ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን ካብ CRG ኢንተርናሽናል ቸርች እየ። ሎሚ ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ትማሊ ንምስጋር ዝኾኑና ሎሚ ኣይንንዓቆም ድብል እዩ። ትማሊ ንምስጋር ዝኾኑና ሎሚ ኣይንንዓቆም። ካብቲ ሓደ እግዚኣብሔር ኣምላኽ ኣዝዩ ዝጸልኦ ኣካይዳ ከመይ ዝበለ ኣካይዳ እዩ ተደኣ ኢልኩም፣ ንገበርቲ ሰናይ ኣብ ህይወትና ክንክሕድ ከለና፣ ነቶም ትማሊ ኣብ ህይወትና ጽቡቕ ዓሻራ ዘቐመጡ ንዕኦም ተገልቢጥና ክንረግጾም ከለና፣ እግዚኣብሔር ኣምላኽ በዚ ጎደና እዚ ኣይከብርን እዩ። ስለዚ ትማሊ ንነብሲ ወከፍና ንምስጋር ዝኾኑና እግዚኣብሔር ዝተጠቀመሎም ሰባት፣ ኣብ ህይወትና ጽቡቕ ዓሻራ ዝገደፉ፣ ጽቡቕ ነጥቢ ኣብ ህይወትና ዘቐመጡ፣ ነዚ ሎሚ ዘለናዮ ህይወት ንኽንህልዎ ምኽንያት ዝኾኑና ሰባት ንኹልና ኣለውና። እዞም ሰባት እዚኦም ክሳዕ መጨረሻ ኣብ ህይወትና ጽቡቕ ስፍራ ክህልዎም ክኸብሩ ይግብኦም እዩ። መጽሓፍ ቅዱስ ኣብ ዘፍጥረት ምዕራፍ 16 ከምዚ ይብል፣ ካብ 1 ከንብበልኩም እየ። ሳራይ ሰበይቲ ኣብርሃም ከኣ ውሉድ ኣይወለደትሉን ነበረት። ኣጋር እትበሃል ግብጻዊት ግዝእቲ ግና ነበረታ። ሳራይ ከኣ ንኣብርሃም፣ "እንሆ ኣነ ከይወልድ ግዝእተይ እግዚኣብሔር ዓጺኒ እዩ፣ ምናልባሽ ብኣኣ እንተ ተፋሪኻ በጃኻ ናብዛ ግዝእተይ እቶ" በለቶ። ኣብርሃም ድማ ንቃል ሳራይ ሰሚዑ። ኣብርሃም ኣብ ምድሪ ከነኣን 10 ዓመት ምስ ገበረ፣ ሳራይ ሰበይቲ ኣብርሃም ነታ ግብጻዊት ግዝእታ ኣጋር ወሲዳ ንኣብርሃም ሰብኣያ ሰበይቲ ክትኮኖ ሃበቶ። ንሱ ድማ ናብ ኣጋር ኣተወ፣ ንሳ ኸኣ ጠነሰት። ከም ዝጠነሰት ምስ ረኣየት ንእመቤታ ኣቃለለታ። ሳራይ ድማ ንኣብርሃም፣ "እዚ ዝዕገቦ ዘለኹ ናብ ልዕሌኻ ይውረድ፣ ኣነ ግዝእተይ ኣብ ሕቑፊኻ ሃብኩኻ፣ ከም ዝጠነሰት ምስ ረኣየትኒ ግና ኣቃለለትኒ። እግዚኣብሔር ኣብ መንጎይን ኣብ መንጎኻን ይፍረድ" በለቶ። ኣብርሃም ድማ ንሳራይ፣ "እንሆ ግዝእትኺ ኣብ ኢድኪ እያ፣ ጽቡቕ ኮይኑ ከም እተራእየኪ ግበርያ" በላ። ሽዑ ሳራይ ኣዋረደታ፣ ንሳ ኸኣ ካብ ቅድሚኣ ሃደመት። ብጣዕሚ እዩ ዝገርም። ኣጋር ነዚ ሎሚ ዘላቶ ካብ ባርያ ናብ እመቤት ዘሳገረታ ሳራይ እያ ነይራ። ኣጋር ናይ ሳራይ ግዝእቲ እያ ነይራ። ካብ ግዝእቲ ናብ እመቤት ክትሳገር ኣብ ሓንቲ ነጥቢ ናይ ህይወታ መንገዲ ኮይና ዘሕለፈታ ሳራይ እያ ነይራ። ሳራይ ኣብ ህይወት ኣጋር ዓቢ ውዕለት ዘለዋ ሰብ እያ ነይራ። ነገር ግን ነዚ ሎሚ ዘላቶ ስፍራ ትማሊ ኣብኣ ዘይነበረ ሎሚ ኣብኣ ክህሉ ምስ ጀመረ፣ ኣብ ሳራይ ዘየለ ነገር ኣብኣ ግን ክረአ ምስ ጀመረ፣ ነታ ትማሊ ኣፍ ደገ ዝኾነታ ነዚ ሎሚ ዘላቶ ናይ ክብረት ጎደና፣ ነታ ትማሊ እግዚኣብሔር ዝተጠቀመላ ኣብ ህይወታ፣ ንዓኣ ሎሚ ከተቃልላ ጀሚራ። ናይ ትማሊ ጎደና ረሲዓቶ፣ ትማሊ ኣብ ትሕቲኣ ምንባራ ረሲዓቶ፣ ትማሊ እሳ ኢድ ኮይና ከም ዘተስአታ ረሲዓቶ፣ ሎሚ ኣብ ዝብጻሕ በጺሐ ኢላ ምስ ሓሰበት ግን ነታ ናይ ትማሊ በዓል ውዕለታ ክትረግጻ ደልያ፣ ነታ ናይ ትማሊ በዓል ውዕለታ ከተቃልላ ጀሚራ። ርኢኹም ኣሕዋት፣ ገለ ገለ ሰባት ኣብ ህይወቶም ትማሊ ጽቡቕ ምዕራፍ ንምስጋር ዝኾንዎም፣ ትማሊ ናይ እግዚኣብሔር ኢድ ብኢዶም ሓሊፋ ደሳገረቶም፣ ደተስአቶም፣ ሎሚ ግን ኣብ ገለ ነገር በጺሕና ኢሎም ክሓስቡ ምስ ጀመሩ፣ ነቶም ትማሊ ዘኽብርዎም ዝእዘዝዎም ዝነበሩ፣ ምኽንያቱ ትማሊ ካብኦም ይጥቀሙ ስለ ዝነበሩ፣ ሎሚ ግን ኣብ ዝብጻሕ በጺሕና ብዝብል ርእሲ ክኸዱ ምስ ጀመሩ፣ ነቶም ናይ ትማሊ ሰብ ውዕለቶም ዘቃልሉ ሰባት ኣለዉ። ከምዚኦም ዓይነት ሰባት ኣዝዩ ሕማቕ ካራክተር ዘለዎም ሰባት እዮም። ንምንታይ ተደኣ ኢልኩምኒ፣ ትማሊ ኣብ ህይወትኩም ጽቡቕ ዓሻራ ዝገደፉልኩም፣ ከምቲ ትማሊ ኣብ ህይወትኩም ጽቡቕ ነገር ክገብሩልኩም ከለዉ ዝነበሮም ክብረት፣ ሎሚ እውን ኣብ ህይወትና ከምኡ ዓይነት ክብረት ክህልዎም ይግብኦም እዩ። እንተዘይኮይኑ ግን ከም ኣጋር ጠለምቲ ኢና ክንከውን። ጥልመት ማለት እኮ ነቶም ትማሊ ሰብ ውዕለትና ዝነበሩ ሎሚ ግቡእ ነገሮም ዘይምምላስ እዩ። ስለዚ ካብቲ ሓደ ኣብ ህይወትኩም፣ ኣብ ህይወትና ክረአ ዘይግብኦ ባህሪ፣ ንሰብ ውዕለትና ኣብ ልብና ዘለዎም ናይ ክብሪ ስፍራ ክጎድልን ክቐሉን ኣይግብኦምን እዩ። እንተ ደኣ ነቶም ትማሊ ጽቡቕ ውዕለት ዝወዓሉልና ሎሚ ኣብ ልብና ነቃልሎም እንተ ደኣ ኮይንና፣ ጽባሕ ንግሆ ድማ ንዓና ዘቃልሉልና ብዙሓት ሰባት ኣብ ቅድሜና ክጸንሑና እዮም። እቲ ኣዝዩ ናይ ውርደት ጎደና ነቲ ትማሊ ዘሳገረካ ኣብ ልዕሊኡ ብቕለት ክትስእ ምስ ትጅምር እዩ። ስለዚ ከምዚ ዓይነት ጎደና ሓደጋ ስለ ዘለዎ፣ ሎሚ ኩልኹም ነዚ መልእኽቲ እዚ ትሰምዑ ዘለኹም፣ ትማሊ መን እዩ ንምስጋር ኮይኑኪ? ትማሊ መን እዩ ንምስጋር ኮይኑካ? ትማሊ ኣብ ህይወትካ ንብዓትካ ንምጽራግ እግዚኣብሔር ንመን እዩ ተጠቂሙሎም? ትማሊ ኣብ ህይወትኪ ካብቲ ዝነበርክዮ ተስፋ ኮይኖም ሓንቲ ስጉምቲ ክስጉሙ ዝገበሩኺ በዓል መን እዮም? ሎሚ ንዕኦም ተመለስዮም፣ ሎሚ ንዕኦም ኣኽብርዮም፣ ሎሚ ንዕኦም ዝግብኦም መሳ ሃብዮም። ምኽንያቱ እግዚኣብሔር ኣምላኽ ነቶም ገበርቲ ሰናይ ግብኦም ክንመልሰሎም ፍቓዱ እዩ። ነቶም ገበርቲ ጽቡቕና ግብኦም ክንመልሰሎም ፍቓዱ እዩ። ምኽንያቱ ውሬታ መለስቲ ክንከውን ናይ እግዚኣብሔር ፍቓድ እዩ። እዚ ማለት እቲ ሓደ ክንመልሰሎም ዝግበአና ነገር ክብረት እዩ። ምኽንያቱ ከምቲ ትማሊ ክጠቕሙና ከለዉ ነኽብሮም ዝነበርና፣ ሎሚ ግን ኣብ ድላይና ምስ በጻሕና ኣይነቃልሎም። እቲ ዝገርመኩም ከምዚ ዓይነት ጎደና ኣምላኽ ዘይሕወሶ ምዃኑ፣ ልክዕ ካብ ሳራይ ሃዲማ ምስ ወጸት ኣጋር ኣብ መንገዲ ናይ እግዚኣብሔር መልኣኽ ከምዚ ኢልዋ። መልኣኽ እግዚኣብሔር ግና ኣብ ጥቓ ዓይኒ ማይ ኣብ በረኻ ኣብ ጥቓ መገዲ ሹር ኣብ ዘሎ ዓይኒ ረኸባ። ንሱ ድማ፣ "ኣቲ ኣጋር ግዝእቲ ሳራይ፣ ካበይ መጺእኪ ናበይ ትኸዲ ኣለኺ?" በላ። ንሳ ኸኣ፣ "ኣነ ኣብ ቅድሚ እመቤተይ ሳራይ ኣሃድም ኣለኹ" በለት። እቲ መልኣኽ እግዚኣብሔር ከኣ፣ "ናብ እመቤትኪ ተመለሲ፣ ኣብ ትሕቲ ኢዳ ድማ ትሕት በሊ" ድማ በላ። እቲ መልኣኽ እግዚኣብሔር ከኣ፣ "ንዘርእኺ ካብ ምብዝሑ ዝተላዕለ ክቑጸር ክሳዕ ዘይክእል ኣዝየ ከብዝሖ እየ" በላ። ርኢኹም፣ እቲ ናይ እግዚኣብሔር መልኣኽ ሓደ ነገር ነጊርዋ፣ "ኪዲ ተመለሲ" ኢልዋ። ናፍታ ሎሚ ተቃለልክያ፣ ትማሊ ግን ትጠቕመኪ ዝነበረት፣ ትማሊ ግን ባዕሉ ዕለትኪ ዝነበረት ኣጋር፣ "ኪዲ ናብኣ ተመለሲ" ኢልዋ። ተመሊስኪ ኸኣ ኣብኣ እንታይ ግበሪ ኢልዋ? ተሓቲ ኢልዋ። "እዚ እንተጌርኪ ድማ ኣነ ንዘርእኺ ከምዚ ክገብሮ እየ" ኢልዋ። ብኻልእ ኣዘራርባ፣ ናፍቶም ትማሊ በዓል ውዕለትና ዝነበሩ፣ ሎሚ እውን ኣብ ቅድሚኦም ክንትሕት እንተ ደኣ ወሲንና፣ ናብ ናይ በረኸት መንገዲ ክንኣቱ ኢና። እንተ ደኣ ከምዚ ክንገብር ወሲንና፣ ንህይወትና ክሕሻ እዩ። ምኽንያቱ ናይ እግዚኣብሔር መልኣኽ ምስ ተገልጸ፣ ነቲ ዘላቶ መንገዲ ከም ዘይተሓወሶን ከም ዘይሰምረሉን እዩ ነጊርዋ። ምኽንያቱ እግዚኣብሔር ኣምላኽ ኣብ ናይ ጥልመት ጎደና ኢዱ ኣይሕውስን እዩ። ስለዚ ብጥልመትን ብክሕደትን ክንከይድ እንተ ደኣ ጀሚርና፣ ንናይ ትማሊ ንህይወትና ንሓጎስ ዝኾኑና፣ ሎሚ ድማ ንሕና ንዕኦም ንጓሂ ንኾኖም እንተ ደኣ ኮይንና፣ ብጣዕሚ ኣብ ከቢድን ሕማቕን ጎደና ኢና ዘለና። ኣምላኽ ከኣ ነቲ ጎደና እቲ ኣይሰምሮን እዩ። ምኽንያቱ እግዚኣብሔር ኣብ ከምዚ ዓይነት ጎደና ኢዱ ዘእቱ ኣምላኽ ኣይኮነን። ልክዕ ከም ኣጋር ኣብ ከምዚ ዓይነት ጎደና ንዘለና ሰባት መልእኽተይ እዚ እዩ። ኪዱ ተመለሱ። ናፍቶም ትማሊ ንጥቕሚ ዝኾኑና ሰባት፣ ናፍቶም ትማሊ ንምስጋር ዝኾኑና ሰባት ንመለስ። ኣብኡ ድማ ኣብ ቅድሚኦም ንትሓት። ኣብ ቅድሚኦም ብምትሓትና ልዕል ከም እንብል ኣይንዘንግዕ። ምኽንያቱ እግዚኣብሔር ኣምላኽ ትማሊ እንታይ ከም ዝገበሩ ኣብ ህይወትና ስለ ዝፈልጥ፣ ንሕና እኳ እንተረሳዕናዮ ኣምላኽ ኣይርስዖን እዩ እሞ፣ ሕጂ እውን ንመለስ። ነቶም ትማሊ ኣብ ህይወትኩም ጽቡቕ ዓሻራ ዝገደፉልክን ዝገደፉልኩምን፣ ሎሚ ድማ ከም ትማሊ ነኽብሮም እምበር ኣይነቃልሎም። እንተቃለልናዮም ግን ንሕና ባዕልና ከም እንቐልል ኣይንረስዕ። ኣምላኽ ሰማይ ይባርኽኩም። ሎሚ ጻውዒት ከቕርበልኩም፣ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ዘይተቐበልኩም ሰባት፣ እታ መዓልቲ ምድሓን እዚኣ እያ ዝብል መጽሓፍ ቅዱስ። ስለ ሎሚ ንጎይታና የሱስ ክርስቶስ ወሲንኩም ክትቅበልዎ ይዕድመኩም። ናይ ብሓቂ ክትቅበልዎ ንጎይታ ድወሰንኩም፣ እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም እተሰቕለ፣ ዕዳ ሓጢኣተይ ከም ዝኸፈሎ፣ ስለይ ከም ዝሞተ፣ ብሳልሰይቲ መዓልቲ ድማ ከም ዝተንስአለይ፣ ኣብ የማን ኣምላኽ እውን ከም እተቐመጠ ይኣምን ኣለኹ። ኢየሱስ ክርስቶስ ጎይታይ፣ መድሓንየይ፣ ኣምላኸይ እዩ። ካብዛ ሰዓት እዚኣ ንኢየሱስ ክርስቶስ ብምእማነይ ሓድሽ ፍጥረት፣ ውሉድ ኣምላኽ ኮይነ ኣለኹ። መንፈስ ቅዱስ፣ ካብዛ ሰዓት ብእምነት ይቕበለካ ኣለኹ። ኣሜን። እዚኣ ዝወሰንኩም እንቋዕ ሓጎሰኩም። በዚ ብታሕቲ ዘሎ ኮንታክት ግበሩና። ጎይታ ከም ዝተቐበልኩም ጸሓፉልና ብቴሌፎን ጌርኩም። ንሕና ድማ ክንጽልየልኩምን ዘድልየኩም ሓገዝ ድማ ከነዳልወልኩም ኢና። ሻሎም።